ናይ ዕለት 22 መጋቢት ሓደሽቲ ዕለታዊ ዜናታት ስፖርት ሃገርናን ዓለምን። ኤርትራ ደጊማ ወርቂ መዳልያ ተዓዊታ። ቢንያም ግርማይ ኣብ በዳሂ ውድድር ክላሲክ ኢስሪ ሳክሶን ክወዳደር ውዒሉ። ዝነኣድ ጸወታ ብምርኣይ ከኣ ውድድሩ ዛዚሙ። ፕሮፌሽናል ተቐዳደምትና ሄኖክ ሙሉብርሃንን ኣማኑኤል ገብረእግዚኣብሄርን ኣብ ዙር ቮልታ ቺክሊስታ ካታሎንያ ሓምሻይ መድረኽ ክሳተፉ ውዒሎም። ሄኖክ ሎሚ እውን ብሽክሌታ ኣባላሽዩ ድሕሪት ተሪፉ። ሰላም፣ ከመይ ትውዕሉ ክቡራት ተኸታተልትና? እንቋዕ ናብዛ ቻነል ብሰላም መጻኹም። ሎሚ እውን ከም ወትሩ ኣዝዮም ዘሐጉሱ ዜናታት ስፖርት ኤርትራን ዓለምን ሒዝናልኩም መጺና ኣለና። ንቕድሜና ሳብስክራይብን ላይክን ሼርን ኮመንትን እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድመኩም። ሰናይ ምክትታል። ኣይ በዓል ወርቂ ጋሽ ራራየ በኹሪ ዕምበባ ኤሪትራ ብራር ሰማይ ኣሞራ ኣልሓፍላቶም ኣንበሳ ዛልም ዓደይ ምለሳ ምለሳ። ኤርትራ ደጊማ ወርቂ መዳልያ ተዓዊታ። መጀመሪ ዜናና ክኸውን ኣዳሊናዮ ዘለና ዜና ናይ ግጥማት መላእ ኣፍሪቃ እዩ። ኤርትራ ኣብ ሃገረ ጋና ኣብ ዝተኻየደ ናይ ፍርቂ ማራቶን ውድድር ጉያ እግሪ ደቂ ተባዕትዮ ወርቂ መዳልያ ተዓዊታ ኣላ። በዚ ኸኣ ነተን ኣብ ውድድር ቅድድም ብሽክሌታ ዝተረኽባ ሽዱሽተ ኣዋርቕ ሻውዐይቲ ወሲኻትለን ኣላ። ነዛ ናይ ኤርትራ ወርቂ መዳልያ ዘምጽአ ጅግና ኣትሌት ሳምሶም ኣማረ እዩ። እንቋዕ ሓጎሰና። ናብዚ ናይ ዓርቢ ዕለት 22 መጋቢት ዝተኻየደ ውድድራት መላእ ኣፍሪቃ ምስ ንመጽእ፣ ኣብ ፍርቂ ማራቶን ደቂ ተባዕትዮ ኣትሌት ሳምሶም ኣማረ ቀዳማይ ብምውጻእ ተሸላሚ ወርቂ መዳልያ ኮይኑ። ኣብዚ ሙቐት ዝዓብለሎ ኩነታት ኣየር፣ ኬንያውያን ኣትሌታት ብዝፈጠርዎ ናህሪ ብዙሓት ኣትሌታት እኮ ዘርጠብጠብ እንተበሉ፣ ኤርትራዊ ሳምሶም ኣማረ ግን ካብ ቀዳመይቲ ጉጅለ ከይተፈለየ ውድድሩ ብምቕጻል፣ ኣብ መወዳእታ ሓይሊ ደሊቡ ብምውጻእ እዩ ቀዳማይ ብምዃን ተዓዊቱ። ሻምፕዮን ፍርቂ ማራቶን ኤርትራ ኣትሌት ሳምሶም ኣማረ ነቲ ናይ 21 ኪሎ ሜተር ብ1 ሰዓትን 5 ደቂቕን 4 ካልኢትን ብምዝዛም ተሸላሚ ወርቂ መዳልያ ክኸውን ከሎ፣ ጋናዊ ዊልያም ኣንባንሳ ብ9 ካልኢት ድሒሩ ካልኣይ፣ ወዲ ዚምባብዌ ኣይዛክ ሙፋፋ ብ1 ሰዓትን 5 ደቂቕን 37 ካልኢትን ሳልሳይ ብምውጻእ ተሸለምቲ ብሩርን ነሓስን መዳልያታት ኮይኖም። ኬንያውያንን ኡጋንዳውያንን ካብ ዝመርሕዋ ዝነበሩ ቀዳመይቲ ጉጅለ ናይ ኣስታት 100 ሜትሮ ድሒሮም ዝጓዓዙ ዝነበሩ ኤርትራውያን ኣትሌታት ክብሮም ገብረእግዚኣብሄርን ሚካኤል ስዩምን ድማ ብተኸታታሊ መበል 10ይን 11ን ደረጃ ሒዞም። ሎሚ ዓመት ብኣጋጣሚ መበል 34 ዓመት ስርሒት ፈንቅል ዝተኻየደ ሻምፕዮን ማራቶን ምብራቕ ኣፍሪቃ ዘውዲ ሻምፕዮን ዝደፍአ ኣትሌት ሳምሶም ኣማረ ኣብ ዝተፈላለየ ውድድራት ብዘመዝግቦ ዘሎ ብሉጽ ውጽኢት ኣቓልቦ ብዙሓት ወገናት ክስሕብ ክኢሉ ኣሎ። እዚ ኣትሌት እዚ ኣብ ፋልማይ ናይ ማራቶን ተሳተፍኡ ቀዳማይ ኮይኑ ከም ዝተዓወተ ኣይርሳዕን። እዚ ከምዚ ኢሉ እንከሎ፣ ካብ ትጽቢት ብዙሓት ወጻኢ ውድድር ፍርቂ ማራቶን ደቂ ኣንስትዮ ደቡብ ሱዳናዊት ኣብ ዝተዓወተትሉ ኣጋጣሚ፣ ኤርትራዊት ኣትሌት ርግበ ሃብተስላሴ ሻምናይ ደረጃ ብምሓዝ ምስ ቀዳሞት 10 ደቂ ኣንስትዮ ውድድራ ከም ዝዛዘመት ተፈሊጡ ኣሎ። ሃገራዊት ጋንታ ኤርትራ ኣብዚ ንመበል 13 ግዜኡ ዝካየድ ዘሎ ውድድር ብሓሙሽተ ዓይነት ውድድር ትሳተፍ ከም ዘላ ይፍለጥ። ሃገራዊት ጋንታ ቅድድም ብሽክሌታ ኤርትራ ብድምር ሽዱሽተ ኣዋርቕ፣ ክልተ ብሩር፣ ሓሙሽተ ነሓስ መዳልያታት ብምሽላም ዝሓለፈ ረቡዕ 20 መጋቢት ናብ ሃገራ ኣብ ዝተመልሰትሉ ድሙቕ ኣቀባብላ ከም ዝተገብረላ ይዝከር። እዘን ኣብ ጋና ተሪፈን ዘለዋ ጋንታታት እውን ንዝመጽእ ዕለት 24 መጋቢት ውድድራተን ዛዚመን ናብ ሃገረን ክምለሳ እየን። ሰናይ ዕድል ንኹሎም ስፖርተኛታትና ንምነ። ቢንያም ግርማይ ኣብ በዳሂ ውድድር ክላሲክ E3 ሳክሶ ክወዳደር ውዒሉ። ዝነኣድ ጸወታ ብምርኣይ ከኣ ውድድሩ ዛዚሙ። ዓርቢ ዕለት 22 መጋቢት ፕሮፌሽናል ተቐዳዳማይና ቢንያም ግርማይ ኣብ ዓብዪ E3 ሳክሶ ክላሲክ ተጸሚዱ እዩ ኣሕሊፍዋ። ቢንያም ግርማይ ኣብዚ ናይ ዕለት 22 ኣብ ቤልጁም ዝሰላሰል ናይ ሓደ መዓልቲ ክላሲክ ውድድር E3 ሳክሶ ክላሲክ ንጋንትኡ ኢንተርማች መሪሑ እዩ ተወዳዲሩ። E3 ሳክሶ ናይ UCI ወርልድ ቱር ደረጃ ዘለዎ ውድድር ኮይኑ፣ ኣብዚ ዓመት 207 ኪሎ ሜተር ንውሓት ዝሸፈነ ውድድር እዩ ነይሩ። ኣብዚ ውድድር ተቐዳደምቲ ትሽዓተ ግዜ ብጠቕላላ 12 ኪሎ ሜተር ዝምንውሑ ናይ ኮብልስቶን መገዲ እዮም ክሰግሩ ውዒሎም። ቢንያም ግርማይ ኣብዚ ውድድር ዝሓለፈ ዓመትን ኣብ 2022 ተወዳዲሩ ከም ዝነበረ ዝዝከር ኮይኑ፣ ኣብቲ ኣብ 2022 ቫን ኣርት ምስ ወዲ ጋንትኡ ክሪስቶፈር ላፖርት ንበይኖም ቆሪጾም ዝተዓወትሉ ካብ ዓባይ ጉጅለ ሳልሳይ፣ ብሓፈሻ ከኣ ሓምሻይ ደረጃ ሒዙ ብምዝዛም ንመጀመርያ ግዜ ወርልድ ቱር ክላሲክ ውድድር ዝበለጸ ደረጃ ከም ዘመዝገበ ይፍለጥ። ኣብዚ ውድድር ዝሓለፉ ክልተ ዓመታት ኣከታቲሉ ዝተዓወተሉ ቫን ኣርት ዝርከቦም ንቢንያም ግርማይ ሓዊስካ ቫንደርፑልን ካልኦት ሓያላት ተቐዳደምትን እዮም ተሳቲፎም። ናብዚ ናይ ዓርቢ ውድድር ምስ ንምለስ፣ ጸወታ ጅምር ከየበለ እዩ ብርሱን ናህሪ ተጀሚሩ። E3 ሳክሶ ክላሲክ ሓያል መጥቃዕትታት እንዳተራእየ እዩ ናብ ናይ መወዳእታ 60 ኪሎ ሜተር በጺሑ። ኣብ ቅድሚት ዝነበረት ጉጅለ ከኣ ብ27 ካልኢት ጥራይ መርሐት። ቫንደርፑልን ቫን ኣርትን ቢንያም ግርማይን ዝርከብዋ 25 ተቐዳደምቲ ዝሓዘት ዓባይ ጉጅለ ከኣ ኣሰር ኣሰሮም ትስዕብ። ቫንደርፑልን ቫን ኣርትን ኣጋጣሚታት ተጠቂሞም ንክመልቁ ዝተፈላለየ መጥቃዕትታት የካይዱ። ቢንያም ግርማይ ዝርከቦም ተቐዳደምቲ ከኣ ምህዳም ይኸልእዎም። ጸወታ ብኸምዚ እንዳቐጸለ ሃንደበት ቫን ኣርት ወዲቑ መሬት ሓዘ። ለቱ ንሱ ትፈቱ ከም ዝበሃል ከኣ ቫንደርፑል ኣብ ቀረባ ብምጽናሕ ኣጥቂዑ ተመርቀፈ። ቫንደርፑል ንዝረኸባ ዕድል ፈጺሙ ክኸስራ ኣይደለየን። ናህሪ ወሲኹ ብምሕንባብ ናይ በይኑ ጉጅለ ፈጢሩ ተዓዝረ። በዓል ቢንያም ዝርከብዋ ጉጅለ ከርክብዎ ፈቲኖም ከም ዘይሰልጦም ፈሊጦም ኣስቀጡ። ቫን ኣርት ካብ መውደቕቱ ተንሲኡ ደጊሙ ኣሰር ቫንደርፑል ሓዘ። ንፍልልይ ቫንደርፑል ከኣ ካብ 27 ካልኢት ናብ 14 ካልኢት ኣውረደሉ። በዓል ቢንያም ዝርከብዋ 10 ተቐዳደምቲ ዝሓቖፈት ጉጅለ ብ50 ካልኢት ካብ ቫንደርፑል ተፈንቲታ ትስዕቦም። ጸወታ ብኸምዚ እንዳቐጸለ ሃንደበት ቫንደርፑል ናህሪ ብምውሳኽ ተሓንበበ። ንቫን ኣርት ከኣ 44 ካልኢታት ብምንጻፍ ራሕርሖ። ቢንያም ግርማይ ከኣ ሓምሻይ ርእሱ ኣሰር ቫን ኣርት ብምስዓብ ናብ ናይ መወዳእታ 10 ኪሎ ሜተር ብዘደንቕ ጸወታ በጽሐ። ቢንያም ክሳብ ጸወታ ክዛዘም 7 ኪሎ ሜተር ዝተርፍ ነቶም ምስኡ ዝነበሩ ኣርባዕተ ተቐዳደምቲ ክመልቁ ዕድል ከይሃበ ጽቡቕ ዘወረ። ኣብ መወዳእታ 7 ኪሎ ሜተር ምስ በጽሐ ግን ብሰንኪ ዘጋጠሞ ናይ ብርቱዕ ቁሪ ምጭብባጥ ካብ መወዳድርቱ ተረፈ። በዚ ከኣ ዝተረፈ ኪሎ ሜተር ብህድኣት ብምጉዓዝ መበል 19 ደረጃ ሒዙ ዛዘመ። ቢንያም ኣብዛ ዕለት ኩሉ እቲ ዝከኣሎ ገይሩ እዩ። ብሰላም ምውድኡ ከኣ ዓቢ ዓወት እዩ። በዚ ኣጋጣሚ ኣብ ናይ ሰንበት ዓቢ ናይ ክላሲክ ውድድሩ ዓወትን ሰላምን ንምነየሉ። እዛ ውድድር ብዓወት ቫንደርፑል እያ ተዛዚማ። ፕሮፌሽናል ተቐዳደምትና ሄኖክ ሙሉብርሃንን ኣማኑኤል ገብረእግዚኣብሄርን ኣብ ዙር ቮልታ ቺክሊስታ ካታሎንያ ሓምሻይ መድረኽ ተሳቲፎም። ዓርቢ ዕለት 22 መጋቢት ዙር ቮልታ ቺክሊስታ ካታሎንያ ብናይ ሓምሻይ መድረኹ ውድድር እዩ ቀጺሉ ውዒሉ። ተቐዳደምቲ ከኣ ዝተፈላለየ ቅርጺ መሬት ዛዚማ ኣብ ጎልጎል ዝወደአት ውድድር ኣካይዶም። እዛ ናይ ሓምሻይ መድረኽ ውድድር ልክዕ ከም ናይ ራብዓይ መድረኽ ንናይ ቅጽበታዊ ውድድር ተቐዳደምቲ ትምችእ ኮይና እያ ውዒላ። ካብቶም ክልተ ኣብዚ ናይ ቮልታ ቺክሊስታ ካታሎንያ ዝሳተፉ ዘለዉ ተቐዳደምትና ሄኖክ ሙሉብርሃን ልክዕ ከም ናይ ራብዓይ መድረኽ ብሽክሌታ ኣባላሽዩ ድሕሪት ክተርፍ ተገዲዱ እዩ። በዚ ከኣ ዓቢ ጋግ ተነጺፍዎ እዩ ውድድር ኣብ ምዝዛሙ ርኪቡ። ኣብ መወዳእታ ምስ ድኻሙ ኣብ ዝገበሮ ናይ ቅጽበታዊ ውድድር ህልክ ከኣ መበል 32 ደረጃ ብምሓዝ ዛዚሙ። ኣማኑኤል ገብረእግዚኣብሄር ከኣ ከም ወትሩ ኣብ ናይ ጋንታ ስራሕ ተጸሚዱ ድሕሪ ምውዓል መበል 99 ብምዃን ውድድሩ ብሰላም ዛዚሙ ኣሎ። ነዛ መድረኽ ኣክሰል ላውረንስ እዩ ተዓዊትላ። ኣብ ናይ ነጥብን ግዜን ኣንበሳ ዓቐብን ውድድር ግን ንፖጋቻር ዝዛርግ ተቐዳዳማይ ክሳብ ሕጂ ኣይተረኽበን ዘሎ። በዚ ኣጋጣሚ ኣብ ዝቕጽል ክልተ መድረኻት ሰናይ ዕድል ንኣማኑኤል ገብረእግዚኣብሄርን ሄኖክ ሙሉብርሃንን ንምነ። ዝኸበርኩም ተኸታተልትና፣ ናይ ሎሚ ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።